كبحي سلام كبراتن تخطاتلتي مدب كبح تاريخ كما يكنيهم هزباو جنبار أبزكادو نعمتات هزباو قالسي حيالي دلدل قوني كم زنبرو بزحات سندات زتوصوين اتأورا زقرعن كابزحات وقنات أدنا قوت زترفول لدما تبلحاتنتن رأس مركوسانيا بفلاي أمقامن مسفحان دجناتو زنبرو بقبرس تسني رأي موادادرتي كم زير كبوين ازي بهزباو جنبار زقومة دجن صورا هوسبيتالات ጋራጃት ዝተፈላልየ አብያተ ዕዮ ክፍልታት ቁጠባ መኽዘን ዝተፈላልየ አብያተ ጽሕፈት ዝተፈላልያ ኮሚሽናት ኮሚሽን ህንጻ ኮሚሽን ሕርሻ ኮሚሽን መጓዓዝያ ኮሚሽን ሰንዓ ወይ ኢደ ስራሓት ኮሚሽን ስንቂ ኮሚሽን ፋይናንስ ኮሚሽን ንግድ ኮሚሽን ቤት ትምህርት ስነኺነት ክፍልታት ሓለዋ ጥዕና ማሕበራዊ ጉዳይ ሃገራዊ መርሓ ትምህርቲ ዜና ፖለቲካዊ ምንቅቃሕ ባህሊ ማሕተም ቤት ትምህርት ኻድር ዝምድናታት ወጻኢ ወተሃደራዊ ታዕሊም ኣጽዋር ስለያን ጸጥታን ሓለዋ ሰውራ ፍትሒ ወዘተ ዘጠቃልል ዝነበረ እዩ እዚ ደጀን ህዝባዊ ግንባርን ህዝቢ ኤርትራን ከመይ ከም ዝመስል ከም ዝነበረ ሄኖክ ተስፋ ብሩኽ ኣብ መጽሓፍ ዝኽርታት ቃልሲ ኣብ ክፍልታት ኣብ ዘዳለዎ ጽማቕ ጽሑፍ ደጀን ሰውራ ምርኩስ ብምግባር ዘዳለናልኩም ክልተ ክፋላት ምቕራብና ዝዝከር እዩ ንሎሙ ድማ مقصلتو سالساي كفال حزنالكم كريمنا لنا أدلاون أقربنا يزمدب إفرم قدي كساب فتسامة حستنا مسانا كتسالي دما بخبري اعدم سناي مكتتال خبتي سبعتات مولات ناي ودمنا تقري خيد خلت أبعع شلاقنا مدبرنا السحل سرت مطاعي تردرا ولا قول سنشرو آخا والقوبوتات سلا زي دفرو روبا مشكوباتات فرانا يفحري سرقي إيادات مرة خبينا كله جنبارات مدادات كتن غراجنا ناي حاجت مدبر عقوبات سنشرو ناي دبكات سقر كتزاقري بلحتي أخرانات زيرو بإقال سرقت مرتتهات تاريخاوي تفاع منشي ناي زينا ووافرت كلنا هتفتاتنا ريتو الجن ودقان تايح مريت ما خيمت بالكت ربا قبر وقت عيلا طعدات كاباتها تناي شقلت استراتيجي عرب ميداءات حليبت اهم مسرح قلسي ناي تاريخ صفراء دفاعات قردر اسمرا زخبركم زخبركن سمعتنا أبز حالة زقربنا لكم كل التمدبات نقله كاب كفلتات دجن صورة أقربنا لكم نيرنا أجدما نكومشن سنكي فاينانس نقد مفرمة دانيت كومشن بيت تمرت سنخينات كفل حلوات عنا كفلتات محبراو قداي هقراو مرحان تمرتن نزنبرو خونتات سموق بزبلا أقباب كنده السينا بكومشن سنكي كنجمر ونال متقل تقستي نغنق بيلو منقسي سلام أمتي نغنق بيلو منقسي سلام أمتي كينيو سقر أبتحت طلال نقرصا حيات علو أسار فاري أمبسا ونال متقل تقستي نغنق بيلو منقسي
سلام ماماتي أطفالته ما يتدارجون مرات قاسي أيام بركون كوي زوننا صنعتي حانتي نغنق دبل عني جزاتي سراويتهم نبي رجافي حتعاونتهم أبي خففه كوي زي عرف كتال القرى عبشيلاتو قلت سميرة نادوي مسكر انتي نباري إنت فشلتهم زنها خاري سراور حقي دويلو وتنحيلا تبشيلو سراور حقي دويلو وتنحيلا تبشيلو نادوي مسكر انتي نباري إنت فشلتهم زنها خاري سراور حقي دويلو وتنحيلا تبشيلو ኮሚሽን ስንቂ ህዝባዊ ሓይልታት ኣብ ተፈለማ መድረኽ ናይ ቃልሱ ብዘይካ ኣብ ኢድ ነፍሲ ወከፍ ኣሃዱ ዝተሓዝ ሒደት ስንቂ ካልእ ዘይነበረሉ መሪር እዋናት ጥሜት እዩ ኣሕሊፎም መጥቃዕትታት ተጋድሎ ሓርነት ኤርትራን ኢትዮጵያን ኣፍሺሉ ኣብ ገረግር ሱዳን ማዓስከር መሰቆመት ብመገድቲ ኣብ ቁሮራ ዝነበረ ንዕጥቅን ስንቅን ዝከታተል ወኪል ከዓ መግብን ካልእ ዘድሊ ነገራትን ናብ ሜዳ በግማል ክመላለስ ጀመረ ዝመፀ መሻርፍ ተቐቢሉ ዝዕድል ኣካል ምዕዳል ዕማማት ምግዛእ ዘሳልጥ ኣካል ምዕዳግ ቅርፂ ክሕዝ ጀመረ ንነፍሲ ወከፍ ኣሃዱ ብቁጥሪ ሰብን መቑነንን እናሰልዐ ንኽልተ ሰለስተ መዓልታት ዘጽንሕ ስንቂ እናዓደለ ድማ ንጥፈታቱ የካይድ ነበረ ህዝባዊ ሓይልታት ናብ ሰፍሐ ከባቢታት ኤርትራ ክዝርጋሕ ምጀመረ ውዳበ ዕጥቅን ስንቅን ማዕሪኡ እናዓብየን እናሰፍሐን ይኸይዱም መፋረቕ 1907 ብዙሕ መንእሰይ ናብ ሜዳ ዝውሕዘሉ ዝነበረ መድረኽ እዩ በዚ ድማ ጠለባት መግቢ ናይ ዝገዚፍ ቁፅሪ ንምምላእ መጥሓናት ክትከላ ጀሚረን ኣካል መጥሓን ድማ ተመስረተ ኣብ ታሕሳስ 1975 ዓመተ ምህረት ኣብ እማህሚመ ሩባዒንን ፎሮን ሕሩጭ ዘዳልዋ መጥሓናት ተተኽላ ጎድኒ ጎድኒ ምዕባለ ናይቲ ውድብ ዓቕሙን ዓበየ ብምኻድ ከዓ እቲ ፈለማ ብመጽዓኛ ጥራይ ዝካየድ ዝነበረ ምጉዕዓዝ ኣብቲ ዝሰዓበ መድረኽ ብመካይን ተተኪኡ ሓደ ካብ ዓበይቲ ንጥፈታት ክኸውን በቕዐ ኣካል ምዕዳግ ካብ ሱዳንን ካልኦት ሃገራትን ገዚኡ ዘምጾ ስንቅን ንብረትን ኣካል ምዕዳል ኣብ ዝሃነጾ ዓበይቲ ናይ ትሕቲ መሬት መኻዚኖታትን ይኽዘን ነበረ ካብኡ ድማ ናብ ኩላተን ኣካላት ውድብ ይከፋፈል እቲ ጥረ እኽሊ ድማ ብኣካል መጥሓን ተጣሒኑ ይዕደል ኣብ ርእስቲ ኣብ ደጀን ሳሕል ዝካየድ ዝነበረ ምዕቡል ንጥፈታት ኣብ ድሕሪ መስመር ዝባንከበሳ ደቡባዊ ምዕራብ ሰሜንን ሰሜናዊ ባሕርን ስንቅን ንብረትን ንምብፅጻሕ ብጉዕዞ እግርን ኣግማልን ዕረፍቲ ዘይህብ ስራሕ ይዕመም ነበረ ኮሚሽን ፋይናንስ እዚ ኮሚሽን እዚ ንኹሉ ምንጭታት ኣታዊ ወፍያታት ካብ ውሽጥን ወፃን ዘጠቓልል እናተኸታተለ ኣካል ምጸደቐ ድማ ትግባርዩ ዝከታተልን እዩ ቀረፅን ግብርን ይእከብ ንኹሉ ኣሃዱታት ህዝባዊ ግንባር ኦዲት ይገብር ኣገልግሎታት ውህለላ ልቃሕን ትውጊታትን ንህዝቢ ንምሃብ ጻዕርታት ኣካይድ እዩ ሃገራዊ ግምጃ ከምኡውን ሃገራውን ንግዳውን ባንክታት ንምቋም መሰረት ዘንጽፍ ምርምርን መጽናዕትን እውን የካይድ ነበረ እዚ ኮሚሽን እዚ ዝተፈላለዩ ወፍርታት ብምግባር ፊናንሳዊ ዓቕሚ ህዝባዊ ግንባር ንምዕባይ ዘካየዶ ጻዕሪ ምስ ኩሉ ድሩትነት ዓቕምን ጸጋታትን ናይ ኩናት ሃዋሁን ዝነበሮ ተጽዕኖ ኣብ ግምት ብምእታው ብዙሕ ሽግራት ክፈትሕ ዝኸኣለ ውፅኢት ተረኺብዎ እዩ ኮሚሽን ንግድ ዕዳጋታትን ንግዳዊ ንጥፈታትን ደረኽቲ ቁጠባ ዕብየትን ምንጪ እቶትን ከም ምዃኖም መጠን እዚ ኮሚሽን እዚ ኣብ ውሽጢ ሃገር ዝፈረየ ኾነ ካብ ወፃኢ ሃገር ዝኣቱን ዝተፈላለየ ንህዝቢ ዘድሊ ሃለኽትን መሳርሒታትን ተቐቢሉ ናይ ምዝርጋሕ ዕማም የካይድ ነበረ ምስ ዝነበረ ኩናትን ናይ ጸላኢ ኣዕናዊ ተግባራትን ህዝቢ መሰረታዊ ቀረባት ስኢኑ ኣብ ከቢድ ሰብኣዊ ቅልውላው ንኸይወድቕ እዚ ኮሚሽን እዚ ብዝተፈላለየ መገዲ ዝመጽእ ሃለኽቲ ብዘይ መኽሰብ ወይ ብኣዝዩ ውሕድ መኽሰብ ከም ዝሽየጥ ንምግባር ጻዕሪ የካይድ ነይሩ እዩ ኣብ ርእሲ እዚ ኮሚሽን ንግድ ኣብ ውሽጢ ሃገርን ወፃእን ንግዳዊ ንጥፈታት ንምብርባርን ንምዕባይን ሕጋጋትን መምርሒታትን ብምውፃእ ትግባርዩ ይከታተልን
ንህዝቢ ኣገልግሎት ዝህባ ናይ ውልቂ ትካላት ተኸፊተን ከዓብያ የተባብዕን ነበረ ብሰንኪ ኩናት ዝዓነወ ቁጠባ ንምሕዋይ ድማ ኮሚሽን ንግድ ኣብ ዋጋታት ቀረጽ መኽሰባት ተኽእሎታት ንግድ እታውን ሰደድን ዕዳጋታት መጽናዕቲ ብምክያድ ቁጠባ ሃገር ንምብርባር ዘኽእል ተበግሶ ወሲድ እዩ أركب واتا موتت النخت مرمر واتا انتاي أحلفت كما يونيرو انتاي نابسرت واتا موتت النخت مرمر واتا انتاي أحلفت كما يونيرو انتاي نابسرت رب زمان مركب ساقراتو حرفراق ترحنتي باي تقبيراتو حرفراق ترحنتي هاي باي تقبيراتو بزوحات أعلي باي أنا بتذكر كونت بزوحات دكي أخاي تساسانا سعب باي قرب متان كتمامو زوات أنفرة هاي تأكب وسبوستا تتسلل كسابت معرفة بروريا نخلو يلا نسترفى بالحي ما يكونوا تسفاي كلتاي أنا عادة ኮሚሽን መፍረ መድሃኒት እዚ ኮሚሽን እዚ ኣቀዲሙ ሓደ ኣሃዱ ናይ ክፍለ ሓለዋ ጥዕና ዝነበረ ኮይኑ ድሕሪ ካልኣይ ውድባዊ ጉባኤ ኣብ ትሕቲ ክፍሊ ቁጠባ ዝተጠርነፈ እዩ ቀጻሊ ኩናትን ሳዕቤናቱን ደርቂ ድሕረት ወዘተ ኣብ ጥዕና ህዝቢ ዝነበሮ ሃስያ ቀሊል ኣይነበረን ብዘይካዚ ኣብ ውግእ ዝቆሰሉን ውሽጣዊ ሕማም ዘጋጥሞምን ተጋደልቲ ንምሕካም ዘድሊ ጠለብ ናይ መድሃኒት ዓብዪ ነበረ እዚ ኮሚሽን እዚ ኸኣ ነቲ ብናይ ውሽጣዊ ዓቕሚ ንምፍራይ ዝወሰዶ ተበግሶ ሓደ ካብ ዓበይቲ ኣደነቕቲ ስራሓት ናይ ደጀን ነበረ ፋብሪካ መድሃኒት ብምቋም ዝተፈላለየ ከኒናታት ኢንፊጅን ተለከይትን ፈሰስትን መድሃኒታት ወዘተ ኣብ ምፍራይ ድማ ዓቢ ኣበርክቶ ገበረ ኮሚሽን ቤት ትምህርቲ ስነ ኪነት እዚ ቤት ትምህርቲ እዚ ቁጠባውን ትሕተ ቅርጻውን መደባት ብስነ ፍልጠታዊ መገዲ ንምትግባርን ንምዕባይን ብስነ ኪነት ዝሰልጠኑ ሞያውያን ንኸፍሪ ኣብ 1985 ዓመተ ምህረት ስርሑ ጀመረ ክሳብ ፈለማ ናጽነት ከዓ ንናይ 3 ዓመታት ትምህርቲ ብምሃብ ናብ ዝተፈላለዩ ኣካላት ህዝባዊ ግንባር ሞያዊ ዓቕሚ ሰብ ክዋፍር ክኢሉ እዩ ብሓሙሽተ ዓውድታት ድማ ተምሃሮ የሰልጥን ነበረ ክፍሊ ሓለዋ ጥዕና ኣካላውን ስነ ኣምራውን ጥዕና ህዝቢ ምሕላው ኣይሽምባይ ብረታዊ ቃልሲ ንዘካየድን ምስ ሕፅረታት እናተቃለሰ ዝሰርሕን ውድብ ኣብ ንቡር ኩነታት እኳ ከቢድ ዕማም እዮም ህዝቢ ኤርትራ ዝነበሮ ቁጠባዊ ኩነታት ዘጓንፎ ዝነበረ ባህርያዊ ፀገማት ከም ደርቂ ዝኣመሰለ ቀጻሊ ኩናት ጽኑሕ ልምዲ መግዛእታዊ ናይ ጥዕና ሜላታት ወዘተ ኩነታት ጥዕኑ ኣብ ዝበኣሰ ከም ዝወድቕ ገይርዎ እዩ በዚ መንፅር እዚ ድማ ዘድልዮ ዝነበረ ሕክምናዊ ኣገልግሎት ኣዝዩ ብዙሕ እዩ ህዝባዊ ግንባር ኣገልግሎት ሕክምና ብናጻ ከም ዝወሃብን ናብ መላእ ህዝቢ ኤርትራ ከም ዝባጻሕን ሆስፒታላትን መደበራት ሕክምናን ብምስራት ሕማማት ምጥፋእ ናይ ሃገር ልምዳዊ ኣገባብ ሕክምና ናፋውስን ብስነ ፍልጠታዊ መገዲ ምምዕባል ጥዑያት ዜጋታት ንምህናጽ ናይ ስፖርት መደበራት መፋስ ዝብል ሸቶታት ሒዙ ሕክምናዊ ንጥፈታቱ ኣብ ህዝብን ሰራዊትን ይህብ ነበረ ኣብ ህዝቢ ማእከላይ ሆስፒታል ዞባዊ ሆስፒታል ማእከል ጥዕና መደበራት ጥዕና ሕክምና ገጠር ልምዳውያን ማሕረስትን ናይ ገጠር ሓኻይምን ወዘተ እናበለ ብምውዳብ ኣበርቲዑ ሰርሓሎም ገጠራትን ጉቡእ ኣገልግሎት ከም ዝህባን ከም ዝዓብያን ገበረ ተንቀሳቐስቲ ኣጋር ሓኻይም እውን ናብ ኩሉ ኩርናዓት ኤርትራ ብምዝርጋሕ ንህዝቢ ኣገልግሎት ኣመሃብ ሓያል ጻዕሪ የካይዱ ነበሮም ስትራቴጂያዊ ምዝላቕ ንጥዕናዊ ንጥፈታት ከም ዝውስን እኳ እንተገበሮ ጸኒሑስ
ኣብ ሓራን ሓውሳ ሓራን ቦታታት ሆስፒታላትን መደበራትን እናተመስረታ ክሰፍሓ ክኢለነን ብዓውዲ ሕክምና ዝተምሃሩ ክኢላታት ናብ ቃልሲ ብብዝሒ ስለ ዝተጸንበሩ ሕክምናዊ ኣገልግሎታት ብዓይነት እውን ከዓቢ ከኣለ ሕክምና ህዝባዊ ግንባር ጽልኡ እናዓብየን ብቕዓቱ እናተመስክረን ብምምጽኡ ህዝብና ጸላኢ ካብ ዝቆጻጸሮ ቦታታትን ሃገር ስደትን ከይተረፈ እናመጸዩ ዝሕከም ዝነበረ ሜላታት ምክልኻል ንምዕባይ ጥዕናዊ ንቕሓት ክብ ንምባል መደባት ትምህርቲ ተሰሪዑ ማዕረ ፖለቲካዊ ትምህርቲ ይውሃብ ነበረ መጽሕፍቲ መጽሔታትን ጽሑፋትን እናተሓትመኻ ኣፍልጦ ሕክምና ህዝብን ተጋዳላይን ከም ዝዓቢ ገበረ መሰረታውያን መድኃኒታት ኣብ ውሽጢ ደጀን ንምፍራይ ትካል መፍረ መድኃኒት መቋሙ ድማ ካብ ኣደነቕቲ ምዕባለታት ሜዳዩ ነይሩ ኣብ ሰራዊት እውን ካብ ማእከላይ ወተሃደራዊ ሆስፒታል ክሳብ ጋንታ ዝወርድ ኣገልግሎት ጥዕና ነበረ እቲ ኣብ ዓውደ ኹናት ዝናብሩ ህዝባዊ ሰራዊት ሰኣን ሕክምና ኸይስዋዕ ሓኻይም ውድብ ብዙሕ ተኣምራታዊ ሕክምናዊ ኣገልግሎት ሂቦም እዮም እዚ ክፍሊ እዚ ህዝባዊ ግንባር ዝለዓለ ገስጋስ ዘርአየሉ ክፍሊ እዩ ክፍሊ ማሕበራዊ ጉዳይ ህዝቢ ኤርትራ ኣብ እዋን ቃልሲ ከም ውጽኢት ናይቲ ነዊሕ ኩናት ንዝተፈላለየ ማሕበራዊ ሽግራት ይቃልዕ ነበረ ስንክልና ዝኽትምና ስደትን ምምዝባል ናብራን መካየድቲ ኩናት እዮም ነዞም ሽግራት እዚኣቶም ንምቅላልን መሰረታዊ ፍታሕ ንምርግጋጽን ክፍሊ ማሕበራዊ ጉዳይ ዝሰርሓሉ ዝነበረ ሓደ ካብ ዓበይቲ ንጥፈታት ደጀን እዮም በዚ ድማ ዓድታቱ ዝነደደን ካብ ጃምላዊ ህልቂት ዘምለጠን ኣሽሓት ህዝቢ ዝዕቅበሉ መደበር ዕቁባት ኣብ ዓራርብ ባደንን ወግሬትን ደኮነ ኣብዚ መደበራት እዚ መሃይምነት ናይ ምጥፋእ ዘመተ ብምክያድ ኮነ ካልእ ዝተፈላለየ ንጥፈታት እናወደበ ህዝቢ ፖለቲካዊ ንቕሓቱ ክብ ዘብለሉ መደባት የተግብር ነበረ ብመትከል ርእስኻ ምኽኣል ዕቁባት ኣብ ዝተፈላለየ ጠለባቶም ዘማልኡሉ ቁጠባዊ ንጥፈታት ከም ዝዋፈሩ እውን ይገብር ነበረ ኣብ ኩናት ዝሰንከሉ ተጋደልቲ ምእላይ ካልእ ዝዓበየ ዕማሚ ነይሩ
በዝ ድማ ኣብ ደጀንን ፖርት ሱዳንን ስንኩላን ዝዕቀብሉ መደበራት ከፊቱ ሕክምናው ክንክን ከም ዝረኽቡ ኣብ ርእሲ ምግባር ካብ ምጥፋእ መሃይምነት ጀሚሩ ምስ ዓይነት ስንክልናኦም ዝኸይድ ኣካዳሚያውን ሞያውን ትምህርቲ ከም ዝረኽቡ ይገብር ነበረ በቲ ዝወሃብ ዝነበረ ትምህርቲ ዝተቐስመ ክእለትን ንቕሓትን ስንኩላን ርእሶም ክኢሎም ኣፍረይቲ ዜጋታት ክኾኑ ክኢሎም እዮም እቲ እግሩ ዝተቖርፀ ነቲ ዓይኑ ዝዓወረ እናመርሐ ካልእ ዓይነት ስንክልና ዘለዎም ድማ ሕድሕዶም እናተደጋገፉ ኣባይቲ መምሃሪ ክፍልታት ኣዳራሻት ናይ ሙዚቃ ስቱድዮን ወዘተን ብምህናፅ ንመደበሮም ማዓስከር ብድሆ ኣብ ጀልሃንትን ዓረሬብን ናብ ኣብነታዊ ዓድታት ክቕይርዎ ክኢሎም እዮም ካልእ ክፍሊ ማሕበራዊ ጉዳይ ዝነጥፈሉ ዝነበረ ዕማም ደቂ ተጋደልትን ዘኽተማትን ህፃናትን ቆልዑን መምስ ዕድሚኦም ዝሳነ ትምህርቲ ብምሃብ ዝተመጣጠነ መግቢ ብምቕራብ ንኣካላውን ኣእምራውን ምዕባሊኦም ዝሕግዝ ናይ መጻወትን ትምህርትን ንዋት ብምድላው ብጽቡቕ ክንክን ንኽዓብዩ ብዝተኻእለ መጠን ጻዕሪ የካይድ ነበረ ክፍሊ ማሕበራዊ ጉዳይ ማሕበራዊ መሰላት ሰራሕተኛታት ደቂ ኣንስትዮ ህፃናትን ኣረጋውያንን ንምርግጋጽ ነዚ ዝምልከት ሕጋጋት እናውፀን እናኸለሰን ኣብዚ መዳይዚ ጭቡጥ ምዕባለ ኣመስጊብ እዮም ኣብ ጎረባብታ ሃገራት ዝነበሩ ኤርትራውያን ስደተኛታት ሰብኣዊ መሰላቶም ከም ዝኽበር ንምግባርን ካብ ኣህጉራውያን ትካላት ሓገዝ ንኽረኽቡውን ብዙሕ ጻዕሪ እኳ እንተካየደ ከምቲ ዝድለግን ክሰልጦ ይከኣለን ማሕበር ረድኤት ኤርትራ ክፍሊ ማሕበራዊ ጉዳይ ንዝነበሮ ዓብዪ ቁጠባዊ ሕፅረት ንምምላእ ናብ ማሕበረሰብ ዓለም ዘቐንዐ ተደጋጋሚ ጻውዒትን ርክባትን ኣካይዱ ዝምስገን ደገፍ እኳ እንተገበረ ምስቲ መጠን ናይቲ ማሕበራዊ ጸገም ግን ዝመጣጠን ኣይነበረን እዚ ኩሉ ሕፅረታት እናሃለወ ክፍሊ ማሕበራዊ ጉዳይ ናይ መጽናዕቲ ጋንታታት ናብ ሓራን ኣብ ኢድ ጸላእ ዝነበረ ቦታታትን ብምውፋር ንጠንቅን ኣፈታትሓን መሰረታዊ ሽግራት ህዝቢ ብምጽናዕ ዓይነትን ሚዛንን ናይቲ ዝድለ ሓገዝ የቕርብ ነበረ መብዛሕትኡ እቲ ናብ ማሕበር ረድኤት ኤርትራ ዝቐርብ ዝነበረ መጠን ናይቲ ሽግራትን ንምፍትሑ ዘድሊ ሓገዝን ከኣ ኣብ ወድዓዊ ጭብጢ ዝተመርኮሰ ነበረ ሰአውራዊት ሳሕል ደጀና መበገሲትየ ናብ ኩሉ ቁርናዓት ሃገርና استراتيجية ساحل دجنا ما بقسيتيا ناب كل قرناعات هاجرنا عنبر بقبرة نقرأ استراتيجية مفقر قليل حداي مأتوي نابق عبد اردتات وطعنون نايشكون والتا أبقال سنا زي بله مسكا جهرات كحتاويا فتصيمو زي خبدا نزمة ورر وحي كان بكبدا حلوف أبنا كنزي كبرو ريساتات فلاي أبنارو تاريخ نايقال نسلان ذكرة نهاية سلتاسي تمكحدي قبيرة مجزعتوي أرعود حماشي شاسرة أعناو من كسقات بلد مفنرة تجي ونقنا تكسبنا لا ناي درقي بودوات بحيرة ساحل الجنة رحباي عردنا تمل مرتخنس حزبا وسراويتنا تحقق كأكتر إذا سر رحبنا ما نمزي دفو سرهتنا يصورنا الإمارات نقحا وحسن تعود ساحلي والتنا هاي تكونا ክፍሊ ሃገራዊ መርሓ ህዝቢ ኤርትራ ካብ መግዛእቲ ክገላገል ሓድነቱ ኸደልድል
ባህሉን ክብርታቱን ከዕቅብን ከማዕበልን ንምዕባለ ካብ ዝዕንቅጽ ድሑር ልምዲ ወፂኡ መነባብሩ ከመሓይሽ ካብ ሕማምን ድንቁርናን ክገላገል ክኸውንን ኣብ ዓለማዊ ኩነታት ረብሓታቱ ፈልዩ ክፈልጥን ንቕሓት ህዝብን ተጋደልትን ዘዕቢ ፖለቲካዊ ስራሕ ምክያድ ኣገዳሲ ነበረ። ፖለቲካዊ ትምህርቲ ምስንዳእ፣ ዜናዊ ስራሓት ምክያድ፣ ስሩዕ ትምህርቲ ምሃብን ምምዕባልን፣ ካድራት ምምልማል፣ ባህሊ ምምዕባል ወዘተ ኸኣ ገለ ካብ ዓበይቲ ተልእኾ ክፍሊ ሃገራዊ መርሓ ነበረ። ክፍሊ ሃገራዊ መርሓ ነተን ክሳብ ካልኣይ ውድባዊ ጉባኤ በበይነን ክፍልታት ንዝነበራ ዜናን ፕሮፓጋንዳን ከምኡውን ፖለቲካዊ ምንቕቓሕን ትምህርትን ባህልን ሓዊሱ ዝቖመ እዩ። ትምህርታዊ ፖሊሲ ህዝባዊ ግንባር መሃይምነት ካብ ህዝቢ ምጥፋእ፣ መንእሰያት ብሰውራዊ ኣረኣያ ተኾስኪሶም ብዝተፈላለየ ዓውድታት ስነ ፍልጠትን ስነ ኺነትን ሰልጢኖም ፍልጠቶምን ሞይኦምን ኣብ ጥቕሚ ህዝብን ሃገርን ከም ዘውዕልዎ ምግባር እዮም። ነዚ ሸቶታት እዚ ንምዕዋድ ድማ ዝተፈላለየ ትምህርታዊ ሜላታት ሓንፂጹ ይሰርሓሉ ነበረ። ዝውሃብ ትምህርቲ ምስ ህይወትን ድሌትን ህዝቢ ክተሓሓዝ፣ ዝምድና ቤት ትምህርቲ ምስ ህዝባውያን ትካላት ክድልድል፣ ትምህርቲ ካብ ሃይማኖት ክፍለ፣ ዜጋታት ብዘይ ኣፈላላይ ትምህርቲ ናይ ምርካብ ዕድሎም ክረጋገጽ ሓያሎ ጻዕርታት ኣካየደ። ዘይተማሃረ ህዝቢ ኣብ ፖለቲካ ብንቕሓት ክዋሳእ፣ ቁጠባዊ መነባብሩ ኣመሓይሹ ነብሱ ከመሓድር ስለ ዘይክእል ኣብ መንጎ ዝተፈላለየ ክፋላት ሕብረተሰብ ዝጸንሐ ናይ ምዕባለ ጋግ ንምጽባብ ጨንፈር ትምህርቲ ኣብ ዝተፈላለየ ዞባታት ባርካ፣ ሳሕል፣ ሰሜን፣ ደቡብ፣ ምብራቕ፣ ምዕራብ፣ ጋሽ ኣብ ሱዳን እውን ኣብ መደበር ስደተኛታትን ኣብ ከተማታትን ክሳብ 1984 ዓመተ ምህረት ጥራይ ናብ 100 ዝገማገማ ከከም ኣድላይነቱ መባእታ ማእከላይ ካልኣይ ደረጃ ኣብያተ ትምህርቲ ከፊቱ ይነጥፍ ነበረ። ሓደ ካብ ጉሉሕ መርኣያታቱ ናይቲ ትምህርቲ ንምምዕባል ዝካየድ ዝነበረ ስራሓት ሙቓም ቤት ትምህርቲ ሰውራ እዩ። ቤት ዓመተ ምህረት እዩ ተመስሪቱ። ዕላምኡ ድማ ብሰንኪ መግዛእቲ ካብ ዓድታቶም ዝተመዛበሉ ኾኑ ትሕቲ ዕድመን ከለዉ ናብ ሜዳ ዝተሰለፉ ቈልዑ ናይ ትምህርቲ ዕድል ዝረኽብሉ ባይታ ንምፍጣር ነበረ። ኣብ 1975 ከምኡውን 1976 ምስቲ ቤት ትምህርቲ ሰውራ ናይ ሙቓም መደብ ተኣሳሲሩ ሓድሽ ሃገራዊ ስርዓተ ትምህርቲ ድሕሪ ምንዳፉ ናይ መባእታን ዓበይትን መምሃሪ መጻሕፍቲ ከም ዝዳሎ ተገብረ። ስዒቡ እውን ካብቲ ኣብ ባይታ ዝተረኣየ ጭቡጥ ተመክሮ ተበጊሱ ዝያዳ ከም ዝመሓየሽ ተገብረ። ነቲ ዝወፀ ስርዓተ ትምህርቲ ብብቕዓት ንምትግባር ከዓ መምህራን ብምፍራይን ብስነ መምህርና ዝሰልጠኑ ንምግባርን ብቐጻሊ ጻዕሪ የካይድ ነበረ። በዚ ድማ ስርዓተ ትምህርቲ ህዝባዊ ግንባር ካብ ግዜ ናብ ግዜ ደረጅኡ እናማዕበለ ኸደ። ካብ 1975 ዓመተ ምህረት ጀሚሩ ክሳብ መፋረቕ 1978 ህዝባዊ ግንባር ኣብ ሓራ ዝወፀ ዓድታትን ከተማታትን ኣብያተ ትምህርትን እናመስረተ ትምህርታዊ ንጥፈታት ከማዕብል ጻዕርታት የካይድ እኳ እንተነበረ እቲ ኣብ ሰፊሕ ቦታታት ክዝርጋሕን ክዕምብብን ጀሚሩ ዝነበረ ንጥፈታት ትምህርቲ ድሕሪ ስትራቴጂያዊ ምዝላእ ክቕጽል ኣይከኣለን። ንሓፂር ግዜ ኸኣ ኣብ ቤት ትምህርቲ ሰውራ ጥራይ ክሕጸር ተገደደ። ተኸታታሊ ወራራት ጸላኢ ተሓምሺሹ ሰፊሕ ዝርግሕ ዘለዎ ትምህርታዊ ንጥፈታት ንምክያድ ዕድል ኣብ ዝተረኽበሉ መድረኽ ነቲ ዘጓንፍ ዝነበረ ዕንቅፋት ማለት ውግኣት፣ ደርቂ ወዘተ እናሰገረ ኣገልግሎት ትምህርቲ ኣብ ኩሉ ንምብጻሕን መሃይምነት ንምጥፋእን ጨንፈር ትምህርቲ ብንጥፈት ክንቀሳቐስ ጀመረ። ኣብ 1983 ዓመተ ምህረት ንኣብነት 500 ዝኾኑ ተምሃሮ ቤት ትምህርቲ ሰውራን መምህራንን ኣብ ዘመተ ምጥፋእ መሃይምነት ንምስታፍ ናብ ሓራን ሓውሲ ሓራን ፋሕበሉ። እዚ ድርብ ዕላማ ዝነበሮ መደብ እዚ ዘመቲ ኣብ ርእሲ ኣካዳሚያዊ ትምህርቲ ኣብ ውሽጢ ህዝቦም ኣትዮም ማሕዊ ክብርን ስነ ምግባርን ክቐስሙን ኣኽኢልዎም እዩ። ብሽሓት ዝቝጸር ህዝቢ ድማ ተጠቃሚ ናይቲ ወፍሪ ብምዃን ካብ መሃይምነት ክገላገል ከኣለ። ኣብ ውሽጢ ሕብረተሰብ ትምህርቲ ንምዝርጋሕ ኣብ ዝካየድ ዝነበረ ጻዕሪ ወተሃደራዊ ኩነታት፣ ዋሕድን ዓይነትን መምራን፣ ሕፅረት መሳርሒታት ከምኡውን ደርቅን ካልእ ባህርያዊ ጸገማትን ትምህርታዊ መደባት ከምቲ ዝድለ ንኸይምዕብል ዕንቅፋት ይኸውን ነይሩ እዩ። ምስ ኩሉ ጸገማት ግን ህዝባዊ ግንባር ኣብ ጽንኩር እዋናት ከይተረፈ ኣብ ህዝብን ተጋደልትን ብዘካይዶ ዝነበረ መሃይምነት ናይ ምጥፋእ ዘመተ ኣዝዩ ዕዉት ስራሕ እዩ ፈጺሙ። ህዝባዊ ግንባር ናብ ስትራቴጂያዊ መጥቃዕቲ ተሰጋጊሩ ሰፊሕ ከባቢታት ድሕሪ ምቁጽጻሩ ኸኣ ንምዕባለ ትምህርታዊ ንጥፈት ምቹእ ሃዋሁ ተፈጥረ።
أما فارق 1980 بزيكا فيدلات جز تجرينيان تجرايتن كمون عربيان كالوت بهيرات هجرنا فيدلات أتاتين من تصحفا زكاز نبرة فتنة بمعباي فيدلات لاتينايزيشن كتكما بستوس سنة مسرت قانقواتات كناما صهون عفارن بقلتوف كتكمالو جمرام نارا بلينن بداويتنكا دحيرن كتكمالو كألام جنفر تمرتي هزبوا جنبار أبلعلي أكاديمياو تمرتي نتمهارو بكبابات بمترناف سروع نايك عن موزيكان تمرتون يهبني ريم قجل بحالي كأيحت عنبابان نايك قولعو أوكسترانون بمقام هزبن سراويتنا مقصقواس عبترا يتصوات نبرام بيت تمرتي سنخينات مسكو مدما أبستفلالي خفلتات ودب زقلقل موياو فريو زنبر حسرت موياو عقمسب كالل كيليو Ogadalai كبرانن سمعتنا جنا مزتفلالي أكلات دجن صورة بصمع زلالة تحستون صمن حزنا لكم كنقربنا كصاب شعو سنايك أن نقلاتنا لحنك أنيو Kalesu zelefon absete zelena selam tana tebzalkom isame teresha alena konnabu ameda elitra ولعا مبراتي ديكناتي كادلاي سيفتو بنتهدي حكتي عاتبو زبر زلاتي كله فيلي يقبني إزنا كرو انت تمرياس مودات اللو زي عتب فرتمكم عالم فريدو تاريخ جيك منتكم عبسدت زلنا نحبين بأخوم
يقوم نغري نهامكم سلام نخسفن كالس لخم عبس نشتوي كله فلدو عودناي يقدنيو اسمنا كرلو امتمر جمرياس مودات اللو eso eyo ekadalai na aizibe nisbe balai eso eyo ekadalai na aizibe nisbe balai na aizibe nisbe balai na aizibe nisbe balai na aizibe nisbe balai